ሰላም፣ ሰላም፣ ሰላም። እዚ መደብ እዚ ካብ ጅምር ብዙሓት ሰባት ቋንቋ ንኽለምድ እንታይ ክገብር ኣለኒ ዝብል ሕቶ ተኸታታሊ ይሓቱ እዮም ብብዙሕ መገዲ። ነዚ ምላሽ ብሓንቲ ዛንታ ክጅምር እየ። ኣብ ዓዲ እንግሊዝ ኣብ ለንደን ኣብ ዝነበርኩሉ፣ ሓደ እንግሊዛዊ ሓደ ናይ ስራሕ ዕድል ረኺቡ። እቲ ዝረኸቦ ስራሕ ኣዝዩ ጽቡቕ ዕድል እዩ። ምክንያቱ ኣብ ሓደ ኢንተርናሽናል ኦርጋናይዜሽን ኮይኑ ካብቲ ዝነበሮ ደሞዝ ዝተዓጸፈ፣ ኣብ ርእሲኡ ካብ ፈረንሳ ካብ ናይ ስራሕ ቦትኡ ስድርኡ ክርኢ ንለንደን ንክመጽእ ሓንሳእ ኣብ ዓመት ናይ ኤር ቲኬት ክኽፈለሉ፣ ደቁ ከምህር ተደልዩ ስጋዕ ክልተ ደቁ ኣብ ኢንተርናሽናል ስኩል ብካምፓኒ ክኽፈለሉ ኣዝዩ ጽቡቕ ዕድል እዩ። ፈተናን ኢንተርቪው ምስ ገበረ ብደረጃ ትምህርቱ ብዓቕሙ ብተመክርኡ እቲ ዝበለጸ ምዃኑ ኣረጋጊጾም። እንተኾነ ግን ሓደ ጸገም ነይርዎ። እቲ ናይ ስራሕ ቦታ ፈረንሳ ስለ ዝኾነ ቋንቋ ፍሬንች ክኽእል ነይርዎ፣ ኣይክእልን እዩ ጠቕሊሉ። ስለዚ ብሰንኪ እዚኣ ክተርፍ ነይርዎ። ግን እታ ስጋዕ ሕጂ ሒዛቶ ዘላ ሰብ ነቲ ቦታ ስጋዕ መዓስ እያ ክትጸንሕ፣ ኣነ መዓስ እየ ክርከቦ ዘለኒ፣ ክንደይ ግዜ ኣለኒ ቋንቋ ከጽንዕ ዝብል ሓቲትዎም፣ 6 ወርሒ ከም ዘለዎ ነጊሮሞ። ኣብ 6 ወርሒ ቋንቋ ክኢለ ክመጽእ ኢልዎም። ወል ቋንቋ ተኽኢልካ ስራሕ ናትካ እዩ ተባሂሉ። በዚ መሰረት ካብታ ኢንተርቪው ንገዝኡ ካብ ዝምለስ ብተኸታታሊ ብዲሲፕሊን ቋንቋ ከጽንዕ ጀሚሩ። 10 ቃላት ምስ ትርጉመን ምስ ኣብነት ሰንተንሰን ኣብ ካርድ ጽሕፈን ኣብ ጅቡኡ ሕዘን። ንስራሕ ክኸይድ ከሎ ኣብ ባቡር ናይ ፍርቂ ሰዓት ናይ ፍርቂ ሰዓት ክምለስ ከሎ ኣውቶቡስ ኣብ ዝጽበየሉ ሰዓታት ኣብ እንዳ ሻሂ ኣትዩ ሻሂ ኣዚዙ ሻሂ ስጋዕ ትመጽኦ ዘሎ ግዜ ነዛ ካርድ እንዳውፀ እንዳጽንዐ ነፍሲ ወከፍ ትርፊ ደቂቕ ኣብ ህይወቱ እንዳተጠቐመ ዋላ እውን ሽንቲ ቤት ኣትዩ ኮፍ ዝብለላ ግዜ ከይከሰረ ኩሉ ሻዕ ኣብ ጅቡኡ ዘላ ካርድ ውፅኡ እንዳጽንዐ፣ ኣብ 6 ወርሒ ነቲ ቋንቋ ከምቲ ሶም ዝበልዎ ቁሩብ ክኢሉ ዘይኮነ ቋንቋ መሊኹ ፈረንሳዊ ኮይኑ መጺዎ። እዚ ካብ ምንታይ እዩ? እንታይ እዩ ገይሩ? ሓንቲ እያ ተመልሲ፣ ዲሲፕሊን። ንብዙሕ ሰብ እቲ ምኽንያት ሞቲቬሽን፣ ምትብባዕ እዩ ዝብል። ሞቲቬሽን ግን ኩሉ ሰብ ኣለዎ። ንኣብነት ሓደ ኤርትራዊ ኣብ ዩጋንዳ፣ ኣብ ኢትዮጵያ ወይ ኣብ ሱዳን ኮይኑ ንኣሜሪካ ከይድ ፕሮሰስ እናገበረ ድሕሪ 6 ወርሒ፣ ድሕሪ ዓመት፣ ድሕሪ ዓመት ፈርቓን፣ ነዊሑ ሓፂሩ መወዳእቱ ኣሜሪካ ክኣቱ ምዃኑ እንዳፈለጠ ቋንቋ እንግሊዝ ናይ ምምሃር ኣገዳስነት እንታይ ኮይኑ ዝረኣያ? ቋንቋ እንግሊዝ ክፈልጥ ዘይደሊ መን ኣሎ? እቲ ሞቲቬሽን ኩሉ ሰብ ኣለዎ። ስለዚ ሞቲቬሽን ኣይኮነን፣ ዲሲፕሊን እዩ። ዲሲፕሊን ማለት ከምቲ ኩሉ ሻዕ ንብሎ ኣብ ትግርኛ ክንትርጉሞ ከለና ስነ ስርዓት ኢልና ስለ ንትርጉሞ ቁሩብ ካልእ ትርጉም ህብ እዩ። ግን ዲሲፕሊን ማለት ንሓደ ክትገብሮ ዘለካ በቲ ክትገብሮ ዘለካ መገዲ ተኸታቲልካ ምግባር ማለት እዩ። ንኣብነት ኣብ 3 ወርሒ እዚ ቋንቋ ክእል ኣለኒ። ስለዚ ንግሆ ንግሆ ተሲኤ ካብ ሰዓት 6 ክሳብ ሰዓት 7 ቋንቋ ክመሃር እየ ኢልካ ተመዲብካ ሶኒ ትምሃር፣ ሰሉስ ሎሚ ድቃስ መፂኒ ኣሎ፣ ረቡዕ ጋሻ መፂኒ ተልካ እቲ ዲሲፕሊን ይጎድል ኣሎ። ጋሻ ይምፃእ፣ ኣገዳሲ ናይ ምዝንጋዕ ኩነታት ይፈጠር፣ ድቃስ ይምፃእካ፣ ንኸይድቅስ ድሮ ቀልጢፍካ ድቅስ ኣለካ ንግሆ ምእንቲ ክትስእ። ስለዚ እታ 6 ስጋዕ 7 ዝበልካያ ን3 ወርሒ መዓልታዊ ብምክትታል ሓንቲ መዓልቲ ከይጉደልካ እንተተኸታቲልካያ እዚ እዩ እቲ ዲሲፕሊን ዝበሃል። ቋንቋ ካብ ምፍላጥ ዘትርፈና ዘሎ ከዓ ናይ ዲሲፕሊን ጉድለት እዩ። ምክንያቱ ሓደ መዓልቲ ደቂሰ፣ ሓደ መዓልቲ ድቃስ መፂኒ፣ ሓደ መዓልቲ ጋሻ መፂኒ እንዳበልና ተቋሪፅና እቲ ዲሲፕሊን ይጎድል ኣሎ። እዚ ከዓ ይደንቀና። ገለገለ ሰባት ሰሙን ምስ ተማህሩ ኣብ ናይ ቋንቋ ቤት ትምህርቲ ከይዶም ኣብይና እዚ ቋንቋ እዚ ኣይከኣልን እዩ ክብሉ ትሰምዖም። ኣብ ሰሙን ኣይከኣልን እዩ፣ 2 ሰሙን ኣይከኣልን እዩ። ዴዲኬሽን የድልዮ፣ ፃዕሪ የድልዮ፣ ተኸታቲልካ ምፅናዕ የድልዮ። ምክንያቱ 1000 2000 ቃላት ፈሊጥካ ኣጠቓቕምኡ መሊኽካ ቋንቋ ክትዛረብ ምኽኣል ብሰሙን ኣብ ሳልስቲ ዝከኣል ነገር ኣይኮነን። ብዲሲፕሊን 3 ወርሒ ተማሂሩ ዋላ ሓንቲ ሰዓት ንመዓልቲ ብተኸታታሊ ተማሂሩ ቋንቋ ዘይክእል ሰብ ግን ዋላ ሓደ የለን፣ ዋላ እቲ ዝደኸመ ዝበሃል ሰብ። ስለዚ ቋንቋ ንክንፈልጥ ንዝተወሰነ ኣዋርሕ ብዲሲፕሊን ተዓጢቕና ኮንሲስተንትሊ መዓልታዊ ምምሃር ይደሊ። እዚኣ እታ መልሰይ። Thank you very much። ሎሚ ምሸት እታ ትቕፅል ለሰን ቪድዮ ትወርድ እያ ኣብዚ ቻነል እዚ። ናይ ሎሚ ትምህርቲ punctuation marks in reading እያ ትብል። ስርዓተ ንባብ፣ ስርዓተ ነጥቢ፣ ሶሪ፣ ስርዓተ ነጥቢ ኣብ ንባብ ዘለዎ ጽልዋ ትብል እያ። See you then. Bye bye.